በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። በመጀመሪያ በክርስቶስ ክርስቲያን በወልድ ውልዳን በመንፈስ ቅዱስ መንፈሳውያን ዝተሰመኹም ስድራ ቤት እግዚአብሔር አምላኽና ዝፈትወኩም ንስኹም እውን እግዚአብሔር እትፈትውዎ ከመይ ኣለኹም አበብ ዘለኹሞ ናይ እግዚአብሔር ሰላም ናይ እግዚአብሔር ምሕረት ናይ እግዚአብሔር ቸርነት ምስ ኩልኹም ምስ ኩላትና ይኹን። ሕራይ እምበኣር ሎማዓንቲ ከም ናይ እግዚአብሔር ቅዱስ ፈቃድ ንእሽተይ ሃይለ ቃል አልዒልና ንዓይና ዓኻትኩምን ክጠቅም ዝኽእል ክንመሃሃር ኢና። እግዚአብሔር አምላኽ ንዓይ ትዛረብ ልሳን ንዓኻትኩም ትሰምዕ ዝነ ልቦና ክህበና ናቱ ሰናይ ቅዱስ ፈቃድ ይኹነልና። እምበኣር ከም መበገሲ ርእሲ ጌርና እንመሃሃረሉ ትምህርቲ ኣብ መጽሓፈ ምሳሌ ምዕራፍ 4 ቁጽሪ 23 ዘሎ ሃይለ ቃል ክኸውን እቲ ቃል እቀብ ልበከ ንልብኻ ሓሉ ዝብል ክኸውን ምናልባት እዚ ቃል እዚ ሕፅረት ናይቲ ቃሉ ርኢና ዕብየቱ ዝነኣሰ ክመስለና ክኸውን ይኽእል እዩ። እንተኾነ ግን እዚ ርእሲ እዚ ኣብ ሂወተይን ኣብ ሂወትኩምን ከምፅኦ ዝኽእል ለውጢ እግዚአብሔር ኣባይና ባኹምን ክሰርሖ ዝኽእል ተኣምር ልበይን ልብኹምን ክልወጠሉ ዝኽእል መንገዲ ክኸውን ስለ ዝኽእል ነቲ ቃሉ ብፅሞና ክትከታተልዎ ፃውዒተይ የቕርብ። እዚ ቃል እዚ ዝተዛረቦ ናይ ጥበበኛታት ጠቢብ ናይ ነገስታት ንጉስ ናይ እስራኤል ሕሩይ ዝነበረ ቅዱስ ንጉስ ነቢይ ሰሎሞን እዩ። ነቢይ ሰሎሞን ነዚ ሃይለ ቃል እዚ ክዛረብ እንከሎ ኣብ መጽሓፈ ምሳሌ ማለት ንመናእሰያት ንዓበይቲ ንህፃውንቲ ዝጠቅም ምኽሪ ዝተጻሕፈሉ ዓብይ መጽሓፍ እዩ። ኣብቲ መጽሓፍ ንሱ ተጻሒፉ ዘሎ ቃላት ኣዝዩ ብዙሕ ብምዃኑ ነቲ መጽሓፍ ንሱ ካብ መጀመርያ ክሳብ መጨረሻ እንተንብብናዮ ዝተመርፀ ነገር ክኸውን ስለዚ ከም መበገስ ርእስና ከምቲ ኣቐዲምና ዝበልናዮ ሎማዓንቲ በዛ ሃይለ ቃል እዚ ጌርና ክንዘራረብ ኢና። እቀብ ልበከ ክብል እንከሎ ንልብኻ ሓሉ ክብል እንከሎ ንጉስ ሰሎሞን ልቢ ተባሂሉ ዘሎ እንታይ እዩ? ስለምንታይ ኢና ንልብና ንሕሉ? ልቢ ከም ትፈልጥዎ ኣብ ክፋል ኣካላትና ኣብ ማእኸል ናይ ኣካላትና ክፋል ዝርከብ ክኸውን እንከሎ ስጋውን ልብን መንፈሳዊ ልብን ኢልና ኣብ ክልተ ንኸፍሎ። ስለዚ እዚ ልቢ እዚ ኣብ ሂወተይን ኣብ ሂወትኩምን መሰረታዊ ነገር እዩ። ምክንያቱ ኩሉ እንገብሮ ብልብና እናሓስቦ እዩ። ኩሉ እንፍጽሞ ብልብና እናሓስቦ እዩ። እዚ ልቢ እዚ እንድሕር ዳኣ ተባላሽዩ ኣብዚ ውሽጢ ልብና ካልእ ዘርኢ እንድሕር ዳኣ ተዘርኡ ኣብዚ ውሽጢ ልብና ጸላእ ሰናያት ክርዳድ እንድሕር ዳኣ ዘርኡ ልብና መብቆለ ሓጢያትን ርክሰትን እንድሕር ዳኣ ኮይኑ ልብና ናይ እግዚአብሔር አምላኽ ቃል ዘይሰምዕ እንድሕር ዳኣ ኮይኑ ልብና ምስ እግዚአብሔር ዘይራኸብ ዝረኸሰ ልቢ እንድሕር ዳኣ ኮይኑ ንእግዚአብሔር አምላኽ ክንሪኦ ኣይንኽእልን ኢና። መንግስቲ እግዚአብሔር ክንወርስ እውን ኣይንኽእልን ኢና። ወገናተይ ነዚ ሃይለ ቃል እዚ ኣልዒለ ክዛረብ እንከለኹ ብዙሓት ነዚ ቃል እዚ ሕጉስ ልቢ ሒዝኩም ትሰምዕዎ ክትህልው ትኽእሉ ኢኹም። ብዙሓት እውን ልብኹም ዝተሰብረ ዓለም ዘናወፀትኩም ኣቐዲሙ ጸላእ ሰናያት ኣብ ልብኹም ዘይጠቅም ዘርኢ ዝዘርአ ንመጨነቒ ንመበሳጨዊ ዝኸውን ኣብ ልብኹም ዘርኢ ተዘርኡ እንድሕር ዳኣ ሃልዩ እዚ ሃይለ ቃል እዚ ክትሰምዑ እንከለኹም ልብኹም እናተሰብረ ከም ትሰምዕዎ ይርዳእኒ። ግናኸ ንዝተሰብረ ልቢ ዝፍውስ ንዝተባላሸወ ልቢ ዝዕሪ ባዕሉ እግዚአብሔር አምላኽና እዩ። ልብና ተሰይሩ እንድሕር ዳኣ ኮይኑ እግዚአብሔር አምላኽ ክጽግኖ እዩ። ምናልባት ንዝተሰብረ እግሪ ሓኪም ክጽግኖ ይኽእል ይኸውን።
نزتسبر إيد حكيم كصقنو يخيل يخون نزتسبر لبي زصقن حكيم جن أبز عالم زين نزتسبر لبي زصقن حدا እግዚአብሔር አምላኽ እዩ ስለዚ ቅዱስ ዳዊት ነዛ አመልክቱ ተዛረቡን ከሎ ኣብ መዝሙር 147 ቁጥር 3 እግዚአብሔር ንልቦም ዝተሰብሩ ይፍውስ ይብል ማለት እዚ ልብ እዚ እግዚአብሔር መጀመሪያ ንዓይና አኻትኩምን ክፈጥረናን ከሎ ንጹህ ዝነበረ ልብ እዩ ጽሩይ ዝነበረ ልብ እዩ አዳም መጀመሪያ ክፈጠርን ከሎ ልቡ ንጹህ ኮይኑ ተፈጢሩ ንሕና መጀመሪያ ክንፈጠርን ከለና ወን ንጹሃት ልብ ኮይና ኢና ተፈጢርና ህፃናት እዚ ከዓ ኣበይ ከይድና ኢና ከነራጋግጾ ትብሉ እንድሕራኹምኩም ገና ኣብ ዝተወልዱ ህፃውንቲ ክረአ ይኽእል ኣብዚ ውሽጢ 30 ዓመት 40 ዓመት ዝሰራሕናዮ ዝረኣናዮ ነገር ኩሉ ኣብ ልብና ተዋህሊሉ ኩሉ ስለዝኽእል እቶም ሰናይ ነገር እንዳሰማዕና ዝዓበና ጽቡቕ ትምህርቲ እንዳተማሃርና ዝዓበና ኣብ ውሽጢ ቤተክርስትያን ዝዓበና ናይ እግዚአብሔር አምላኽ ቃል ኣብ ልብና ዘሎ ሰባት ልብና ማዕረኽ እንደ ይሕጉስ ኮይኑ ምስ እግዚአብሔር ይነብር ከም ዘሎ በዓላትኩም ምስክር ኢኹም እቶም ናይ እግዚአብሔር ቃል እምቢ ኣይሰምዕን ናይ ዓለም ነገር ይሕሸኒ ዓለም ትህበና ሓጎስ ይሓይሽ ኣብ ዓለም ዘሎ ሓጎስ ይበልጽ ኢልኩም ምስ ዓለም ተጣሚርኩም ወይ ድማ ምስ ዓለም ሓደ ኮይንኩም ዝነበርኩም ሰባት ግና ናይ ብሓቂ እቲ ዓለም እትህበኩም ሰላም ከምቲ ክርስቶስ ዝህበኩም ሰላም ኣይኮነን ምክንያቱ በዓል እግዚአብሔር አምላኽ ታነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን ይብል ማለት እዩ እዚ ማለት ድማ ልብና ኣይጸረየን ኣሎ ማለት እዩ ናይ ወዲ ሰብ ልብ ክጸሪ ዝኽእል መጀመርያ ከም ተቀዲምና ዝበልናዮ ክፍጠርን ከሎ ጽሩይ ኮይኑ ተፈጢሩ ዳሓር ግና ብዝተፈላለየ ዓይነት ሓጢአት ልብና ረኺሱ ወይ ድማ ተባላሽዩ ረሲሑ እንድሕር ዳ ሃልዩ ከጽርዮ ዝኽእል ሓደ እግዚአብሔር አምላኽ እዩ ሓደ ሰብ ዝተማህረ ሊቅ ክኸውን ይኽእል እዩ ብዙሕ መጽሓፍቲ ዘንበበ ክኸውን ይኽእል እዩ ብዙሕ ዝረአየ ክኸውን ይኽእል እዩ ብዙሕ ዝረአየ ክኸውን ይኽእል እዩ ልቡ ዘይጸረየ እንድሕር ዳ ኮይኑ ግና ንብዙሕ ነገር ክርኢ ክኸውን ይኽእል ንእግዚአብሔር አምላኽ ግን ኣይርዮ ምክንያቱ ተቃል እንታይ ዝብል ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ኢልና ይባዕሉ ኣብ ወንጌል ማቴዎስ ምዕራፍ 5 ቁጥር 8 ዘላ ኃይለ ቃል ማለት እዩ ጽሩያት ልቢ እቶም ልቦም ዝጸረየ እቶም ልቦም ንጹህ ዝኾነ ንኣምላኽ ክርእይዎ እዮም እሞ ብፁዓን እዮም ስለዚ ናተይናታትኩም ዕላማ ድማ ንእግዚአብሔር አምላኽ ምርኣይ እዩ ነዛ ዓለም እዚኣ ንሪኣ ኣለና ዓለም እውን ንዓና ትሪአና ኣላ ኣብዚ ንሪኦ ዘለና ዓለም ሰላም የለን ኣብዚ ንነብረሉ ዘለና ዓለም ቅሳነት የለን ኣብ ናይ እግዚአብሔር ዓለም ግን ሰላምን ህድኣትን ኣሎ ስለዚ ወገናተይ እቶም ልብኹም ዝተሰብረ እግዚአብሔር አምላኽ ልብኹም ይጸግነልኩም እቀብ ልበከ ዝበለ ጥበበኛ ሰሎሞን መጀመርያ እዚ ተዋሂብና ዘሎ ልቢ ሓሊና እንድሕር ዳ ዓቢና የተንከባኺብና እንድሕር ዳ ሓሊናዮ ንልብና ብምንክብኻብ እንድሕር ዳ ሒዝናዮ እግዚአብሔር አምላኽ ድማ ኣብ ልብና ሰናይ ነገር ክዘሪ እቲ ዝመሃረና እቲ ዝበሃለና ነገር እውን ኣብ ልብና ክንሕዞ ኢና ክነዋህለሎ ኢና እቲ ጸገም ኮይኑ ዘሎ ልብና ምስ እግዚአብሔር አምላኽ ስለዘየለ ልብና ስለዘይጸረየን እግዚአብሔር አምላኽ ክሳብ ሕጂ ኣይረኣናዮ ምክንያቱ ጽሩያት ልብን አምላኽ ክርእይዎ እዩ ተባሂሉ እምበር ልቡ ዘይጸረየ ሰብ ምስ አምላኽ ክራኸብ ወይ ድማ ንአምላኽ ክርኢ ዝብል ኃይለ ቃል ተጻሕፈን ብሕጂውን ክጸሓፈ ይኽእል እምበኣር ንእግዚአብሔር አምላኽ ናይ ምርኣይ ሕልምን ባህግን እንድሕር ዳ ሃሊና ንእግዚአብሔር አምላኽ ክርእይዎ ብዙሓት ሰባት ጽዒሮም እዮም ርዮም እዮም እውን ብምንታዮም ግን እዞም ሰባት እዚኣቶም ርዮሞ እንድሕር ዳ ኢልኩም ልቦም ብምንጻህ እዩ እምበኣር ሕጂ እውን ከቢድ ነገር ኣይኮነን ምናልባት ልብና ከተማ እዩ ናትና ከተማ ዝረስሐት ከተማ እንድሕር ዳ ኮይና ናይ ግድን ክትጸር ኣለዋ ጽሪት ከተማ ክትባል እንድሕር ዳ ኮይና ማለት እዩ እታ ከተማ ንክትጸር ድማ ብዙሕ ወጻኢታት የድሊ ብዙሕ ድኻም ብዙሕ ማይ የድሊ ማለት እዩ ልብና ንክትጸር ድማ ብዙሕ ነገር እዩ ዘድልዮ ማለት እዩ ናብ እግዚአብሔር አምላኽ ምቕራብ የድልየና ቃል እግዚአብሔር አምላኽ ምስማዕ የድልየና ንስሓ ምእታው የድልየና ነቲ ተባላሺ ዝነበረ ልብና ክንሓጽቦ ይግበአና ማለት እዩ ከምቲ ክዳና ምስ ረስሐ ብማይ ሓጺብና ኣጽሪና እንደገና ንለብሶ እዚ ኣብ ውሽጥና ሂብና ዘሎ ናይ ኣካላትና ክዳን ዝኾነ ልብና ድማ
حصيبنا كم بحدش كن لبسه علنا كل جزء برسحه للبس نحرق حلينا أبي هوتنا زمصو سعبين عزي وزح يخون እግዚአብሔር አምላክ ዘይምርአይ ጥራይ ዘይኮነስ ካብ መንግስቲ እግዚአብሔር እውን ምርሓቅ ክመጽእ ስለ ዝኽእል ማለት እዩ እሞ ኸዳ ጽሩይ ልብ ንኽህልወና እንታይ ክንገብረልና ጽሩይ ልብ ንኽህልወና ኦ አምላኽ ጽሩይ ልብ ፍጠረለይ ኢልና ናብ እግዚአብሔር አምላክ ክንጽልይ ኣለና ከም ተቀዲምና ዝበልናዮ ማነው ንልቢ ክጽግኖ ወይ ድማ ንልቢ ክሕክሞ ዝኽእል ሓደ እግዚአብሔር አምላክ ጥራይ እዩ ምስ እግዚአብሔር አምላክ ከመይ ጌርና ኢና ክንራኸብ ንኽእል ከመይ ጌርና ኢና ክንራኸብ ንኽእል ኦ አምላክ ጽሩይ ልብ ፍጠረለይ እናበልና ብምጽላይ ማለት እዩ እግዚአብሔር አምላክ ብጸሎት ይዝርከብ እግዚአብሔር አምላክ ብጾም ይዝርከብ እግዚአብሔር አምላክ ብስግደት ይዝርከብ እግዚአብሔር አምላክ በንስሐ ይዝርከብ እግዚአብሔር አምላክ በቅዱሳን ይርከብ ማለት እዩ እዚኦም ኩሎም ናይ እግዚአብሔር አምላክ ቁጽሪ ቴሌፎን ማለት እዩ ብኩሉ ክንረኽቦ ንኽእል ኢና ንእግዚአብሔር አምላክ ኦ አምላክ ጽሩይ ልብ ፍጠረለይ እንድሕር ዳኢልናዮ እግዚአብሔር አምላክ ድማ ኩሉ ዝከኣለ አምላክ እዩ አልቦ ነገር ዘይሰኣኖ ለእግዚአብሔር ዝሰኣኖ ነገር ስለዘየሎ አቀዲሙ ግን ንሕና ልብ ፍጠረልና ከይበልናዮ ጽሩይ ልብ ሓድሽ ልብ ፈጢሩ ሂብና ረኪብና ማለት እዩ ንጹህ ኃጢአት ዘይፈልጥ ቂም ዘይፈልጥ በቀል ዘይፈልጥ ርክሰት ዘይፈልጥ ልቢ ጽሩይ ልብ ሂብና እዚ ተዋሂብና ዝነበረ ጽሩይ ልብ ግና በቲ ጽሩየቱ ተንከባኺብና ሒዝናዮ ኣብ ክንዲ ምቕጻል ብናይ ዓለም ነገር ኣርኪስናዮ እንድሕር ዳ ኮይና ናይ ግድን ክንሓጽበለን ናይ ግድን ክሕጸበለዎ ማለት እዩ ለዚ ወገናተይ ልቢ ከይጸረየ ልቢ ከይተሓጸበ ልቢ ንጹህ ከይኮነን እግዚአብሔር አምላክ ክንረኽቦ ኢልና ንሓስብ እንድሕር ዳ ሃሊና ኣብ ጌጋ መንገዲ ኢና ዘለና ማለት እዩ ልብና ናይ ኣካላትና ገዛ እዩ ኣብ ገዛና ከም ትፈልጥዎ ዝተፈላለዩ ዓይነት ንብረት ኣሎ ማለት እዩ ገዛ ማለት ብዙሕ ኣቑሑት ዝሓዘ ማለት እዩ ብዙሕ ኣቑሑት ዝሓዘ ልብና ድማ ብዙሕ ነገር ዝተሰከመ እዩ ምክንያቱ ሕማቕን ጽቡቕን ክንውስኖ ንኽእል ብልብና እዩ ዝሙት ክንሓስብ ንኽእል ብልብና ተመኒና እዩ ጽድቂ ክንሓስብ ንኽእል ብልብና እዩ ካብ ልብና ወፃኢ ብካልእ ነገር ክንውስኖ ንኽእል ልብና ናይ ኣካላትና ወሳኒ ክፋል ማለት እዩ ኩሉ ነገር ክውስን ዝኽእል ስለዚ ልድያ እውን ከም ትፈልጥዎ ቅዱስ ጳውሎስ ይሰብክ ከሎ ኣብ ዝነበረ ግዜ ብጽሞና ኣብ ተከታተለሉ ኣብ ዝነበረት ነቲ ልባ እንታይ ጌርላ ከፊትላ ማለት እዩ ኣጽሪላ ንጹህ ልቢ ሂብዋ እዚ ከመርእስቲ ኣልዒልና ንዛረበሉ ዘለና ጉዳይ ብጣዕሚ ሰፊሕን ግዜ ዘድልዩ ለውጥ ንክመጽእ ኣብ ሂወት ብሓንቲ መዓልቲ ኦ አምላክ ጽሩይ ልቢ ፍጠረለይ ኢልካ ሓዱሽ ልቢ ክወሃበና ማለት ኣይኮነን ንኽዳን እኳ መጀመርያ ምናልባት ኣዴታት ኣሕዋት ይፈልጦ ይኾና እየን ንስኻትኩም እውን ኣዴታትኩም ኣንስትኹም ክሓፅባን ከለዋ ወይ ድማ ባዕልኻትኩም ክትሓፅቡ ከለኹም ትርእይዎ ኢኹም ክዳን ከመይ ጌርካ ከም ትፀሪ ማለት እዩ ክዳን ብማይ ጥራይ ይፀሪ ናይ ግድን ሳሙና ክትጥቀም ኣለካ ኦሞ ክትጥቀም ኣለካ በዚ ነገራት እዚ ድማ እቲ ክዳን እንታይ ይገብር ጽሩይ ይኸውን ማለት እዩ ስለዚ እግዚአብሔር አምላክ እቲ ኣቀዲሙ ዝሃበና ልቢ ብጽሬት እንድሕር ዝሒዝናዮ ሕጂ እውን ክንምለስ ንኽእል ኢና ጽሩይ ጌርና ምስ እግዚአብሔር አምላክ እንዳተናበብና ምስ እግዚአብሔር አምላክ ክንነብር እንደለ እንድሕር ኮይና እግዚአብሔር እዳልየልና ኣሎ ልብና ነጽርየሉ መንገዲ ቅድስት ቤተ ክርስቲያን ስርዓቶም ስርዓታት ኣዝዮም ብዙሓት ስለ ዝኾኑ ኣብቲ ናይ ቅድስት ቤተ ክርስቲያን ስርዓት ክንሳተፍ ይግብአና ማለት እዩ ናይ መጀመርያ ስጉምቲ ልብና ክጸሪ ኣብ ንሓስበሉ ግዜ ክንሓስቦ ዝግብአና እንታይ እዩ ብልብና ናብ እግዚአብሔር ምንስሕ ማለት እዩ በቃ ዘለና ኃጢአት ዘለና ርክሰት መጀመርያ ንእግዚአብሔር ምንጋር ቅድሚ ንኻህን እግዚአብሔር ምንጋር ማለት እዩ ናይ ብሓቂ ምስ ልብና ጣዕሳ ንገብር ልበይ ረኺሲ እዩ ዘሎ ልበይ ተባላሽ እዩ ዘሎ ኢልና ሓሲብና ምስ ወዳእና ኣብ መጨረሻ ክንገብሮ ዝግብአና እንታይ እዩ ናብ ካህን ከድና ምንዛዝ ካህን ዝሃበና ኑዛዜ ምስ ወዳእና ድማ ቅዱስ ቁርባን ምቁራብ ቅዱስ ቁርባን ምስ ቆረብና ድማ መንፈሳዊ ነገር ምልምማድ መጽሐፍ ቅዱስ ምንባብ ምልምማድ ስብከት ምስማዕ ምልምማድ ምጽዋት መሃብ ምልምማድ ሰናይ ነገር ምግባር ምልምማድ ብዙሕ ትሩፋት ኣብ ቤተክርስቲያን ኣለዉ ማለት እዩ መንፈሳዊ ነገር ልብና እንዳተለማመደ ምስከደ ካብኡ ምስ እግዚአብሔር ክንራኸብ ኢና ምስ እግዚአብሔር አምላክ ምስ ተራኸብና ድማ ካብ እግዚአብሔር አምላክ ክፈልየና ዝኽእል ሓይሊ የለን ልብና ንጹህ እንተዘይኮይኑ ንሰርሖ ስራሕ ከንቱ እዩ ዝኸውን ኩሉ እንገብሮ ስራሕ ኩሉ እንህቦ ምጽዋት ክኸውን ይኽእል እንጋደሎ ተጋደሎ ክኸውን ይኽእል
እንዛረቦ ዘረባ ክኸውን ይኽእል ኩሉ እንሰርሖ ስራሕ ከንቱ እዩ ዝኸውን ልብና እንታይ እንተዘይኮይኑ ልብና ንጹህ እንተዘይኮይኑ ማለት እዩ ወገናተይ ወታደራት ፈልጥዎም ይኹን ወታደራት ክዋግኡ እንከለዉ ሓደ ምስ ሓደ ክዋጋእ እንከሎ ናይቲ ሓደ ምስ ሓደ ክዋጋእ እንከሎ ጽኢሎም ኣይኮኑም ዝዋግኡ ወታደራት እኳ ወታደራት ናይ ስጋ ናይ ምድሪ ወታደራት ናይ ንጉስ ወታደራት እቲ ዝዓበየ ናይ ኣካሎም ክፋል ልቦም ንኸይውቃዕ ልቦም ንኸይህረም ዝጥቀሙሉ ነገር ኣሎ ጥቆምሉ ዕጥቂ ኣለዎም ማለት እዩ እቲ ዕጥቂ ኣብ ልቦም ምስ ገበርዎ እቲ ተወርዊሩ ዝመፀ ነገር ድማ ከጥቅዖም ኣይኽእልን ማለት እዩ ካብዚ እንታይ ይገብር ይምለስ ስለዚ ንዓይን ንዓኻትኩም ክንደይ ዓይነት ኩናት ወጊእና ኸውን ኣብ ልብና ኣትዩ ወይስ ዕጥቂ ሒዝና ኣለና ከምቶም ናይ ምድሪ ወታደራት ኣብ ልብና ዕጥቂ ጌርና እንድሕር ሃሊና ዕጥቂ ተባሂሉ ዘሎ መንፈሳዊ ዕጥቂ ናይ እግዚኣብሔር ቃል እዩ ካልእ ዕጥቂ የብልና ናይ እግዚኣብሔር ስንቂ እቲ እግዚኣብሔር ዝኣዘዘና 16 ትእዛዛት ማለት 10 ትእዛዛት ኦሪት 10 ትእዛዛት 6 ቃላት ወንጌል ሒዝና እንድሕር ሃሊና ዕጥቂ ጌርና ኣለና ማለት እዩ እቲ ተወርዊሩ ዝመፀ ናይ ሰይጣን ናይ ፀላእ ሰናያት ጦር ወይ ድማ ፍላፃ ተወርዊሩ መፅኡ ከጥቅዐና ይኽእልን ማለት ክምለስ እዩ ምክንያቱ ዕጥቂ ጌርና ኣለና ዕጥቂ ተዘይ ጌርና ግን ብልብና ይኹን ብሕቆና ብዙሕ ኩናት ክወገአና ይኽእል እቲ ኩናት ንሱ ድማ ናይ ፀላእ ሰናያት ኩናት እዩ ፀላእ ሰናያት ንሕና ደቂ ሰባት እቶም እግዚኣብሔር ኣምላኽ ብኽብሩ ፍቕሩ ንዕኡ ምሲሉ ዝፈጠረና ቅዱሳት ሰባት መንግስቲ እግዚኣብሔር ንኸይንወርስ ንዓይን ንዓኻትኩም ንኸስሕት ዝገብሮ ነገራት ማእለያ እዩ ኣዝዩ ብዙሕ ንሕና ደቂ ሰባት መንግስቲ ኣምላኽ ንኸይንወርስ ብጣዕሚ ብብዙሕ ነገር እዩ ዝፍትነና ብብዙሕ ነገር ክወግአና ይደሊ ብኹናት ብጥይት ብዙሕ ነገር ማለት እዩ ናቱ ጠያይቱ ኣለዉ ፀላእ ሰናያት ዘምፀና ጥይት ዝውርውረልና ነገር ኣይንፈልጦን ድሮን ዲ ክሰደልና ቦምቡ ዲ ክሰደልና ጥይት ዲ ክሰደልና ንፈልጦ ነገር የለን ናይ ባዕሉ ዝኾነ ስልት ኣለዎ ናይ ባዕሉ ዝኾነ መሳርሒ ኣለዎ ፀላእ ሰናያት ስለዚ በዚ ነገር እዚ ከይንጥቃዕ እንድሕር ደሊና ንሕና ናብ እግዚኣብሔር ኣምላኽ ክንቀርብ ወይ ድማ ናይ እግዚኣብሔር ወታደራት ክንከውን ኣለና ዕጥቂ ናይ እግዚኣብሔር ክህልወና ይግባእ ማለት እዩ ኣዳም እኳ እቲ ብንፅህናን ብቅድስናን ዝተፈጠረ ኣዳም ኣቦና እታ ብንፅህናን ብቅድስናን ዝተፈጠረት ሔዋን ኣደና ኣብ ገነት እናነበሩ እንከለዉ ብንፅህና ልቦም ሓልዮም እናነበሩ እንከለዉ ፀላእ ሰናያት ስለ ዝቐንዐሎም ወርዊሩሎም ኩናት ወርዊሩሎም ማለት እዩ ናይ ስስዕቲ ናይ ብዒ ኩናት ወርዊሩሎም ኣብ መጨረሻ ግና ዕጥቂ ከይሓዙ ስለ ዝፀንሑ ተጠቂዖም እቲ ታሪክ ኩላህና ከም ንፈልጦ ኮይኑ ማለት እዩ ስለዚ ካብ እግዚኣብሔር ኣምላኽ ንኸይንርሕቕ ከም ተቐዲምና ዝበልናዮ ናይ እግዚኣብሔር ኣምላኽ ዕጥቂ ክህልወና ኣለዎ ማለት እዩ ካብ ኩሉ ሓጢኣት ንሓጢኣት እሺ እንድሕር ዳኣ ንብል ኮይና ሰይጣን ኣብ ኣእምሮና ንዝተኮሰልና ነገር ሕራይ እዚኣ እንተኢልካ እንዳ ክፍፅመ እዞም እንተኢልካ ንክዝሙ እየ ስረቕ እንተኢልካ ንክሰርቕ እየ ቀተል እንተኢልካ ንክቐትል እየ ኢልና ፀላእ ሰናያት ኣብ ሓሳብና ንዘዘ ዘርአልና ተቐቢልና ንኩሉ ንጥቀመሉ እንድሕር ዳኣ ኮይና እዚ ልቢ እዚ ብጣዕሚ ሓደገኛ ልቢ እዩ ቀልጢፉ ክሕፀብ ቀልጢፉ ክፀሪ ዝግብኦ ልቢ እዩ ስለዚ ንልቢ መሰናኽል ካብ ዝኾኑ ነገራት እቲ ቀዳማይ እንታይ ኢልና ኣለና ሓጢኣት ማለት እዩ ስለዚ ናይ መጨረሻ ትምህርትና እንታይ ክኸውን ዝኽእል ናይ ብሓቂ ልቢ ክፀሪ ይኽእል ድዩ ዝብል ሕቶ ንልዕል ኣብ መጨረሻ ብትኽክል ልብና ክፀሪ ክነፅህ ይኽእል እዩ እንድሕር ዳኣ ልብና ሓሊና ማለት እዩ ዋላ ልብና ሕጂ ኣብዛ ሰዓት እዚኣ ነዛ ቃል እዚኣ ትሰምዑ ዘለኹም ልብኹም ብዝተፈላለየ ዓይነት ነገር ረኺሱ ወይ ድማ ኣብ ልብኹም ዘዋህለልኩም ነገራት ብዙሕ ነገር ክህሉ ይኽእል ሓረስታይ ከም ትፈልጥዎ ኣብ ማሕረስ ይውዕል ሓረስታይ ኣብ ማሕረስ ምስ ወዓለ ገዛ ምስ ተመልሰ ዝደልዮ እንታይ እዩ ኣቐዲሙ ዝደልዮ ማይ እዩ ዝደሊ ምክንያቱ እቲ ኣብ እግሩ ዝነበረ ርስሓት እቲ ኣብ ኢዱ ሒዝዎ ዝነበረ ሓመድ እቲ ኣብ ኣካላቱ ተዋሂድዎ ዝነበረ ነገር ንኸፅሪ ቅድሚ መግቢ ቅድሚ ቡን ቅድሚ ዝተፈላለየ ነገር እንታይ ዝደሊ ማይ ይደሊ ማለት እዩ ጣሓኒ ትፈልጥዋ ኢኹም ኣብ እንዳ ጣሓኒ ዝሰርሑ ሰባት
ሙሉእ መዓልቲ ክሰርሑ ኢሎም ኣካላቶም ብሕሩጭ ይመልእ ዝውዕል ኣብ መጨረሻ ሳቶም ዝደልይዎ ነገራት ክንታይ እዩ ናይ ግድን እዮም በቃ እንትን ዝደልዩ ማይ ዝደልዩ ማለት እዩ ሙሉእ መዓልቲ ዝወዓሉ ኢሎም ገዝኦም ምስ ኣተው ግን እንታይ እዮም ዝደልዩ ማይ እዮም ዝደልዩ ክፀርዩ ስለ ዘለዎም ማለት እዩ ብዙሓት ኣብነት ክንጠቅስ ንኽእል ኢና ምናልባት መካኒክ ኣብ እንዳ መኪና ዝሰርሑ ወይ ጋራጅ ንብሎ ዝሰርሑ ሰባት እውን ሙሉእ መዓልቲ ስርሖም ክሰርሑ ኢሎም ገዝኦም ምስ ኣተው ዝደልይዎ ነገር እንታይ እዩ ማይ እዩ ፀርዩ ስለ ዘለዎም ማለት እዩ ብድሕሪኡ ማይ ምስ ተሓፀቡ ምስ ፀረዩ ፀርዮም ነቲ ዝተቐረበሎም መኣዲ ይበልዑ ማለት እዩ ስለዚ ወገናት እዚ ናትና ልቢ እውን ምስ ሕጂ ቀዲምና ክንምስሎ ፀናሕና ሰለስተ ምሳሌታት ካብኡ ዝረሓሓቅ ምሳሌ ይኮነ ሓረስታይ ኣብ እንዳ ጣሓኒ ዝሰርሕ ሰብ ወይ ድማ ኣብ ጋራጅ ዝሰርሕ ሰብ እዚኦም ሰለስቲኦም ከም ኣብነት ጠቂስናዮም ኣለና መጨረሻ እንታይ እዮም ዝደልዩና ማይ እዮም ዝደልዩ ማይ ምስ ተሓፀቡ ምግቦም ይበልዑ ማለት እዩ ንሕና ድማ ነዚ ልቢ እዚ ንኽነፅሪ ዘድልየና ነገር እዚ እንታይ እዩ እሱ እዩ ዝጥቀስ ዘሎ ማለት እዩ ማይ ተባሂሉ ዘሎ ንስጋ ማይ የፅርዮ ንልብና ዘፅርዮ ድማ እንታይ ንስሓ ማለት እዩ ናይ ነፍስና ማይ ናይ ልብና ማይ ንስሓ እዩ ንስሓ ምስ ኣተና ናብ እግዚኣብሔር ኣምላኽ ምስ ቀረብና ምስ እግዚኣብሔር ኣምላኽ ምስ ተዓረቕና ቤተክርስትያን ተቐርበልና መኣዲ ንሱ ድማ እቲ ስለይን ስለኹምን ኣብ ቀራንዮ ዝተፈተተ ዝተቆርሰ ስጋን ደምን ናይ ኢየሱስ ክርስቶስ እዩ እግዚኣብሔር ኣምላኽና እንታይ ኢሉ ዘበልዓ ስጋየ ወሰትየ ደምየ ቦ ሂወት ዘለዓለም ስጋይ ዝበልዐ ደመይ ዝሰተየ ናይ ዘለዓለም ሂወት ኣለዎ ስጋይ ዘይበልዐ ደመይ ዘይሰተየ ግና ናይ ዘለዓለም ሂወት የብሉን ኢሉ ባዕሉ ኣብ ወንጌል ቀሚጥልና እዚ ምስ ገበርና እምበኣር እቲ ዕላማ ኣብ ምድሪ ንጓዓዞ ዘለና ጉዕዞ መጨረሻ ዕላምኡ እንታይ እዩ መጨረሻ ዕላምኡ እንታይ መንግስተ ሰማይ ምውራስ እዩ ናይ መጨረሻ ዕላማና እሱ እዩ ማለት እዩ ብዝፀናሕና መንገዲ ፀኒሕና ኣብ መጨረሻ ናበይና ክንኣቱ ንደሊ ናብ መንግስተ ሰማያት ክንኣቱ ንደሊ ማለት እዩ እታ እንደልያ መንግስተ ሰማያት እታ ሓንሳብ በሊዕኻ ዘይትጠምየላ ሓንሳብ ሰቲኻ ዘይትፀምአላ ናይ ዘለዓለም ሂወት መንግስተ ሰማያት ናይ ዘለዓለም ሂወት ዘለዋ መንግስተ ሰማያት ናብዛ ቦታ እዚኣ ክንኣቱ እንድሕር ደኣ ኮይንና ንልብና ፅሪና ምስ እግዚኣብሔር ኣምላኽ ተዓሪቕና ስጋን ደምን ናይ ኢየሱስ ክርስቶስ ተቐቢልና እዩ ክኸውን ዝኽእል ማለት እዩ ወገናት ስለ ልቢ ብዙሕ ነገር ክንዛረብ ንኽእል ኢና ብዙሓት ቅዱሳን እውን ስለ ልቢ ተዛሪቦም እዮም ማለት እዩ ሎማዓንቲ እዚ ከም ኣርእስቲ ኣልዒልና ዝተዛረብናሉ ምክንያት ልቦም ብዘይምሕላዎም ብዙሓት ሰባት ኣብ ዝተፈላለየ ዓይነት ሓጢኣት ክወድቁ ስለ ዝረኣዩ እዮም ከም ኣብነት እንድሕር ጠቂስና ሶምሶን እኳ ተሓያል ናይ እግዚኣብሔር ነቢይ ዝነበረ ናይ እግዚኣብሔር መስፍን ዝነበረ ልቡ ብዘይምሕላው ያው ብዝሙት ምስ ደሊላ ወዲቑ እዩ ማለት እዩ ቅዱስ ጴጥሮስ እውን እንተኾነ ልቡ ብዘይምሕላው ንእግዚኣብሔር ኣምላኽ ክሄድ እዩ ቅዱስ ዳዊት እውን እንተኾነ ልቡ ስምዒቱ ብዘይምሕላው ምስ ቤርሳቤህ ብዝሙት ወዲቑ እዩ ብዙሓት ቅዱሳን ልቦም ብዘይምሕላዎም ተጋጊዮም እዮም እቲ ዘሐጉሰካ ናይ ቅዱሳን ነገር ግን በቲ ዘለውዎ ይጠፍኡን ቅዱስ ዳዊት እውን እንተኾነ ተጋጊዩ ናብ እግዚኣብሔር ተመሊሱ እግዚኣብሔር ተቐቢልዎ ናይ እግዚኣብሔር ነቢይ ኮይኑሎ ማለት ሕጂ ጻድቕ እንዳበልና ንፅውዖ ኣለና ቅዱስ ጴጥሮስ እውን ተጋጊዩ ልቡ ብዘይምሕላው ተጋጊዩ ነይሩ ጅግና ናብ እግዚኣብሔር ተመሊሱ ናይ ሃዋርያት ሓለቓ ኮይኑ ቤተክርስትያን ድማ ዝለዓለ ክብሪ ሂባቶ ትኸይደላ ማለት እዩ ብዙሓት ቅዱሳን ልቦም ኣጋጊይዎም ኣብ ካልእ ዝወደቑ ነይሮም ግና ናብ እግዚኣብሔር ኣምላኽ ዝተመልሱ ከዓ ቁፅሪ የብሎምን ማለት እዩ ኣዳም ንባዕሉ መጀመርያ ተጋጊዩ ነይሩ ድሓር ከዓ ናብ እግዚኣብሔር ተመሊሱሎ ማለት ምግጋይና ባህርያዊ ናትና ስጋ ዝሰማምዖ ስለ ዝኾነ ጌጋ ንእግዚኣብሔር ዘይሰማምዖ እምበር ንዓና ደቂ ሰባት ዝሰማምዕ ነገር እዩ ስለዚ ዋና ነገር እንታይ እዩ ብጌጋና ብዘለናዮ ልብና ርኪስና ክንቅፅል ከም ዘይብልና ኢና ክንገብር ዘለና እምበር ልብና ኣፅሪና እግዚኣብሔር ኣምላኽ ብንስሓ እንድሕር ተቐቢልና እዩ ቅዱስ ጴጥሮስ ዝተቐበለ እግዚኣብሔር ኣምላኽ ክቅበለና እዩ ቅዱስ ዳዊት ዝተቐበለ እግዚኣብሔር ኣምላኽ ክቅበለና እዩ ንሙሴ ጸሊም ዝተቐበለ እግዚኣብሔር ኣምላኽ ክቅበለና እዩ ብዙሓት ቅዱሳን ዝተቐበለ እግዚኣብሔር ኣምላኽ ክቅበለና እዩ እቲ ዘይሓልፍ ናይ ዘለዓለም መንግስቱ ድማ ከውርሰና እዩ ወገናተይ ኩሉ ግዜ ናትና ሽግር እንታይ እዩ ብእዝንና ምስማዕ ኣብ ልብና ግን ዘይምውህላል ነገር ስለ ዝኾነ ነዛ ሃይለ ቃል እዚ ብልብኹም ሒዝኩም ኣብ ልብኹም ኣዋህሊልኩም ኣብ ሂወትኩም ለውጢ ከተምፅሉ ብስም እግዚኣብሔር ኣምላኽ ይምሕፀን እና
ጥበበኛ ሰሎሞን ወይ ድማ ንጉስ ሰሎሞን እንታይ እናበለ እዩ ዝመክረና እቀብ ልበከ ልብኻ ሓሉ እናበለ ይመክረና ልብና ሓሊና ምስ እግዚኣብሔር ኣምላኽ ተዓሪቕና ኣብ ልብና ድማ ዝኾነ ዓይነት ቂምን በቐልን ንልብና ክረክስ ዝኽእል ነገር ከይሓዝና ልብና ናይ እግዚኣብሔር ኣምላኽ መሕደሪ ክንገብሮ ናይ እግዚኣብሔር ኣምላኽ ቅዱስ ፍቃድ ይኹነልና እግዚኣብሔር ኣምላኽ ካብ ኩሉ ኣካላትና ዝደልዮ እንታይ ልብና እዩ ኢድና ንእግዚኣብሔር ኣምላኽ ምንም ነገር ኣይገብረሉ ልብና ናይ እግዚኣብሔር ኣምላኽ ዝዃን እግዚኣብሔር ኣምላኽ ኳሕ ኳሕ የብል ኣለኹ እቲ ድምፀይ ሰሚዑ ዝኸፈተና ኣነ ናብኡ መፅእ ክሓድር እየ ማለቱ ኣብ ምንታይ ክሓድር ንሕዳ ኢልኩም ከም ተቐዲምና ዝበልና ልብና ገዛ ስለ ዝኾነ ናይ እግዚኣብሔር ኣምላኽ መሕደሪ ይኸውን ማለት እዩ ንልበይን ንልብኹምን እግዚኣብሔር ኣምላኽ ይሕደሮ ዝመሃረና ዝገስጸናን እግዚኣብሔር ኣምላኽና ክብሪ ምስጋና ይኹኖ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይትአኮት ይሰብሐ ስሙ ለእግዚአብሔር አምላክነ ወትረ በኩሉ ጊዜ ወበኩሉ ሰዓት እቀብ ልበከ ንልብኻ ሓሉ መጽሐፈ ምሳሌ ምዕራፍ 4 ቁጽሪ 28 ቁጽሪ 23